مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إنها ترعلوات تقرب مدبيان سلام كما يتوعلو كبرات تخاتاتلتنا منغست إثيوبيا نخلأي أوان بقوداي إرترا نايسمعتا دبدابي ناب حبرات هاجرات ليخلا ሚኒስትር ጉዳያት ወጻኢ ኢትዮጵያ መንግስቲ ኤርትራን ሕወሓትን አንጻር ኢትዮጵያ ኣብ ኩናት ኣእዳዎም የእትውለው ክብል ናብ ሕብራት ሃገራት ኣብ ዝጸሓፎ ደብዳቤ ከሲሱ እቲ ሚኒስትሪ ዘቕረቦ ክሲ ዕጡቃት ፋኖ ኣብ ቀረባ እዋን ንርእሰ ከተማ ሰሜን ወሎ ማለት ንከተማ ወልድያ ንምቁፅጻር ኣብ ዝገበርዎ ፈተነ መንግስቲ ኤርትራን ሕወሓትን ኢድ ከም ዝነበሮምን የመልክት ሚኒስትር ጉዳያት ወጻኢ ጊደዎን ጢሞቴዎስ بخلت تقمتي 2025 ናብ ዋና ጸሓፊ ሕብራት ሃገራት አንቶኒዮ ጉተሬስ ዝጸሓፈ ደብዳቤ ኣብ ዝሓለፈ ኣዋርሕ ኣብ መንጎ ኤርትራን ኣኽራሪ ውድብ ሕወሓትን ዘሎ ምሕዝነት እናነጸረ መጺኡ ይብል ብተወሳኺ ክልቲኦም ወገናት ንኸም በዓል ፋኖ ዝኣመሰሉ ዕጡቃት ጉጅለታት ብገንዘብ ከምኡውን ብውዳበ ይሕግዙ ከም ዘለዉ ይጠቅስ ወተሃደራዊ ኣዘዝትን ሰራዊትን ሕወሓት ኣብቲ ኣብ ወልድያ ዝተኻየደ መጥቃዕትን ኣብ ራያን ወልቃይትን ኣብ ዝተፈጥረ ናዕቢ ብቐጥታ ከም ዝተሳተፉ እቲ ሚኒስትሪ ይኸስስ ዕጡቃት ፋኖ ካብ 26 መስከረም 2025 ጀሚሮም ኣብ ከባቢ ምምሕዳር ከተማ ወልድያ ኣብ ዞባ ሰሜን ወሎ ኣብ ዝርከቡ ከባቢታት ምስ ሓይልታት መንግስቲ ክዋግኡ ከም ጸንሑን ውጽኢቱ ድማ ምዕጻው ጽርግያታት ከም ዘስዓበን ተገሊጹ ነይሩ ኣብቲ ንመዓልታት ዝቐጸለ ግጭት መንግስቲ ኢትዮጵያ ኣብ ሰሜን ወሎ ወረዳ ጉባላፍቶ ከተማ ሳንካ ኣብ ዝርከብ ማእከል ጥዕና ብሰብ ኣልቦ ነፈርቲ ብዝተፈጸመ መጥቃዕቲ 4 ሰላማውያን ሰባት ከም ዝሞቱ ብቢቢሲ ተቃሊሑ ነይሩ ሚኒስትሪ ጉዳያት ወጻኢ ኢትዮጵያ ኣብቲ ደብዳቤ ኣብ ፕሪቶሪያ ኣብ መንጎ ፌደራላዊ መንግስትን ሕወሓትን ዝተኸተመ ስምምዕ ከም ዝተጣሕሰ ገሊጹሎ እቲ ሚኒስተር ሓይልታት ምክልኻል ኢትዮጵያ ናይ ምክልኻል ስጉምቲ ከም ዝወሰደን ክገጥኦ ከም ዝኽኣለን እኳ እንተገለጸ ፖሊሲና ደረት ኣልቦ ይኮነን ክብል ግን ኣጠንቂቑ ቀንዲ መንቀሳቐሲ ናይ ዝገበናዊ ንጥፈት ኤርትራ ምዃና ዝጠቐሰ እቲ ደብዳቤ ገንዘባዊ ንዋታውን ፖለቲካውን ደገፍ ብምሃብ ነቲ ግጭት ትድግፎ ምህላዋ ይኸስስ መንግስቲ ኤርትራ ይኹን ሕወሓት ዛጊት ንኽሲ ኢትዮጵያ መልሲ ሃቡን ኤርትራ ነዚ ምትኹታኽ ከም ቅድመ መከላኸሊ መንገዲ ትጥቀም ከም ዘላን ንኢትዮጵያ ንምድኻም ንዓመታት ዝወሰደቶ ጻዕሪ ንምሽፋን ዝዓለመ መምኽኔታ ምዃኑውን እቲ ሚኒስትር ጉዳያት ወጻኢ ዝጸሓፎ ደብዳቤ የብርህ ብተወሳኺ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ጻዕሪ ብሰላማዊ ኣገባብ ክትቅጽሎ ምዃናን መንግስቲ ንኤርትራን ኢትዮጵያን ዝጠቅም ትካላዊ ቁጠባዊ ምትእስሳር ከም ዝደልውን ይጠቅስ ኢትዮጵያ ንልዝብ ድልውቲ ምዃና ዝገለጸት ደብዳቤ ዓለም ለኻውያን ትካላት ኤርትራ ብቐጥታውን ብተዘዋዋርን እተካይዶ ዘላ ምትእትታዋት ደው ከተብሎን ልኡላውነትን ግዛእታዊ ሓድነትን ኢትዮጵያ ከተኽብር ጸቕጢ ክገብሩ ጸዊዑ ዓለም ለኻውያን መሻርክቲ ኣብ ጉዳይ ወደብ ጥራሕ ዘይኮነስ ኣብ ቀርኒ ኣፍሪቃ ንሰላምን ምርግጋእን ዝገብርዎ ሃናፂ ዘተን ምትሕብባርን ክቕጽሉ ጸዊዑ እዚ ከምዚ ኢሉ እንከሎ ኣብዘን ዝሓለፈ ክልተ መዓልታት ፕሬዝደንት ኢትዮጵያ ታየ ኣጽቀሥላሴ ንወከልቲ ህዝቢ ኢትዮጵያ ሕቶ ባሕሪ ሃገሩ ብዓለም ደረጃ ተቐባልነት እናረኸበ ይመጽእ ከም ዘሎ ገሊጹሎም ነይሩ ብወገን ኤርትራ ከዓ ነዚ ዝኸውን መልሲ ብሚኒስተር ዜና የማነ ገብረ መስቀል ተዋሂቡሎም ሚኒስተር ዜና የማነ ገብረ መስቀል ብሰሉስ ምሸት ኣብ ዝሃቦ ምላሽ እቲ ብወገን ኢትዮጵያ ዝተዋሃበ መግለጺ ሓድሽ ግጭት ክውልዕ ዝኽእል እዩ ክብል ነቒፉ ፕሬዝደንት ታየ ኣጽቀሥላሴ ንፓርላማ እቲ ሃገር ኣብ ዝሃቦ ናይ መኽፈቲ መደረ ኢትዮጵያ ኣብ ዓለማዊ ኣህጉራውን ዞባውን ጉዳያት ንጡፍ ተሳትፎን ሓያል ጽልዋን ክህልዋ ከም ዘለዎ ብምግላጽ ቅድሚ 30 ዓመታት ኣፍ ደገ ባሕሪ ብዘይፍትሓዊ ኣገባብ ከም ዝተመንዘዐት ተዛሪቡ ኢትዮጵያ ኣብ መንጎ ኣባይን ቀይሕ ባሕርን እትርከብ ሃገር እያ ናይ መጻኢ ዕድላ ድማ ምስ ክልቲኦም ማያት ዝተኣሳሰረ እዩ ኢሉ ነይሩ ንሱ ቀጺሉ ይኹን እምበር ኢትዮጵያ ብዘይፍትሓዊ መንገድን ህዝቢ ማእከል ብዘይገበረን ዘየሳተፈን ኣገባብ ካብ ባሕሪ ርሒቓ ጸኒሓ እያ ክብል ተዛሪቦም ብመግለጺ ናይቲ ፕሬዝደንት ዝተቆጥዐ ሚኒስተር የማነ ነቲ ክልተ ማያት ዝብል ሓሳብ ስግንጢርን ንኣእምሮ ግር ዘብልን እዩ ክብል መሊሱሎ ወላ እኳ ቀዳማይ ሚኒስተር ኣብይ ኣሕመድ ዝርከቦም ላዕለዎት ሰበስልጣንን ወተሃደራውያን ኣዘዝትን
ሃገሮም ኣፍ ደገ ባሕሪ ከም ዝግብኣ ክዛረቡን ተጸንሑ እቲ ንልኡላዊ ዋንነት ወደባት ኤርትራ ኣብ ምልክት ሕቶ ዘእተዎ መግለጺ እቲ ፕረዚደንት ነቲ ጉዳይ ናብ ዝለዓለ ጥርዚ ዘብጽሐ እዩ ዝመስል። ፕረዚደንት ታየ ኣጽቀሥላሴ ኢትዮጵያ ናብዞም ማያት ንኽትምለስን ናይ ፍትሓዊ ልምዓት ተጠቃሚት ንኽትከውንን መንግስቲ ኣብ ምስራሕ ይርከብ ብምባል ድሕሪ 3 ዓመታት ጉዳይ ኣፍ ደገ ባሕሪ ማሕበረሰብ ዓለም ዝዛረበሉ ዛዕባን ሓሳብን ክኸውን ክኢሉሎ ኢሉ ንቐጻሊ እውን ኣብ ዞባና ናይ ሓባር ናይ ልምዓት ተጠቃምነት ዘሎ ድሌት ኣብ ግምት ዘእተወ ምትሕብባርን ምትእስሳርን ንምሕያል ዲፕሎማስያውን ሰላማውን ጻዕርታት ክግበሩ እዮም ይብል እቲ ኢትዮጵያዊ ፕረዚደንት። ሚኒስተር ዜና ኤርትራ ብወገኑ ብሰሉስ ኣብ ኤክስ ኣብ ዘውፅኦ ጽሑፍ መግለፂ ናይቲ ፕረዚደንት ትርጉም ኣልቦ መስሓቕ ተባሂሉ ምትሓልፈ ነይሩ እንተኾነ ኣብዚ ብዘየቋርጽ ክስተታትን ዘስዕቦ ስቅያትን ዝተሓመሰ ዞባ ዘየድልን ክውገድ ዝኽእል ተወሳኺ ግጭት ንምስዋርን ምውላዕን ተኽእሎ ዘለዎ እዩ ክብል ገሊጽዎ። ብቐዳማይ ሚኒስተር ኣብይ ኣሕመድ ዝምራሕ ገዛእ ሰልፊ ተኸይላ ግጭት ንምፍጣር ይሰርሕ ከም ዘለውን እቲ ኤርትራዊ በዓል ስልጣን ከሲሱሎ። ታሪክ ከም ዝምስክሮ ሓይልታት ጎበጣን ምግባትን ናይ ካልኦት ዘይንጸል መሰላት ሃገራዊ ሃብትን ጸጋታትን ግዳያት ዝኾነ ሃገራት ምምናይን ምምንዛዕን ምኹኒ ንምግባር ኩሉ ሳዕ ናይ ሸጠፍ ፈውሲ ክስንዑ እዮም ዝረኣዩ ይብል እቲ ካብ ኣስመራ ዝተዋህበ መልሲ። ፕረዚደንት ታየ ኣጽቀሥላሴ ኣብ መግለጺኡ መንግስቲ ፍትሓውን ዘተኣማመንን ኣፍ ደገ ባሕሪ ንምርካብ ምስ ሃገራት ናይቲ ዞባ ብዲፕሎማስያውን ሰላማውን መገዲ ክሰርሕ እዩ ኢሉ። አዲስ ስታንዳርድ ዝተባህለ ማዕከን ዜና ከዓ ኣብ ዘውፅኦ ጸብጻብ ሚኒስተር ጉዳያት ወጻኢ ጊዴዎን ጢሞቴዎስ ናብ ዋና ጸሓፊ ሕብራት ሃገራት አንቶኒዮ ጉተሬስ ብምጽሓፊው ነቲ ክሲ ኣቕሪቡ ዘሎ ትብል። ቅድሚ ሕጂ እውን ኣዲስ ኣበባ ተመሳሳሊ ጥርዓን ኣብ ልዕሊ ኤርትራ ኣቕሪባ ምንባራ ይዝከር። ኤርትራ ንሓይልታት ፋኖን ሕወሓትን ብምድጋፍ ልኡላውነተይ ትጥሕስ ኣላ ክትብል ኢትዮጵያ ክትከስስን ከላ ኤርትራ ከዓ ኢትዮጵያ ሕቶ ባሕሪ ብምልዓል ንልኡላውነተይ ትግህስ ኣላ ትብል። ክቡራት ተኸታተልቲ መስትያት ቤትና ንሎሚ ዘዳለናዮ ትሕዝቶ መስትያት ቤትና ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ።